ሰላም ስድራ እግዚአብሔር ሰላም እግዚአብሔር አምላክ ምስ ኩላትና ይኹን። ብሩኽ መንፈስ ቅዱስ ዝዓሰሎ ሰላም ዝዓሰሎ እግዚአብሔር አምላክ ዝሕጎሰሉ ንሕና ንሕጎሰሉ ዳግማይ ትንሣኤ ይግበረልና። ዝተቐደሰን ዝተባረኸን ወርሓት ናይ ትንሣኤ ድማ ይግበረልና ማለት እዩ። ከምቲ ዘማራይ ዳዊት ኣብ ምዕራፍ ኣብ መዝሙር ኣብ ዘመነ ፋሲካ ማለት እዩ ኣብ ዘመሮ ማለት እዩ በከመ ይቤ ዳዊት በመዝሙር ዛቲ ዕለት እንተ ገብረ እግዚአብሔር ንትፌሳህ ወንተሐሰይ ባቲ ችያሁ አበ አሚነነ ችያሁ ወልድ ተወኪለነ ነሐዩ ችያሁ መንፈስ ቅዱስ ገብር በዓለ ፋሲካ እስመ ተንሥአ እግዚእነ ይብለና ማለት እዩ። ስለዚ ከምዚ ክብለና እንከሎ ዘማራይ ዳዊት ዛቲ ዕለት እንተ ገብረ እግዚአብሔር ንትፌሳህ ወንትሐሰይ ባቲ ችያሁ አበ አሚነነ ነሐዩ ችያሁ ወልድ ተወኪለነ ነሐዩ ችያሁ መንፈስ ቅዱስ ንገብር በዓለ ፋሲካ እስመ ተንሥአ እግዚእነ ክርስቶስ ይብለና ማለት እዩ። ጎይታናን መድሓኒናን ኢየሱስ ክርስቶስ ካብ ሙታን ስለ ዝተንስአ እግዚአብሔር አምላክ ሲ ዓብ ፍስሓን ዓብ ሓጎስን ዓብ ደስታን ገይሩልና እግዚአብሔር አምላክ ንአብ አሚንና ንሓዊ ንወልድ ድማኒ ተኣሚንና ንድሕን ንመንፈስ ቅዱስ ድማኒ ብመንፈስ ቅዱስ ተደሪኽና ድማኒ በዓለ ፋሲካ ነብዕልን ንሕጎስን ንድሰትን ንእግዚአብሔር አምላክ ንዝምርን ንእግዚአብሔር አምላክ ከበሮ ንሃርም ንእግዚአብሔር አምላክ መሰንቆ ንሃርም ማለት እዩ። ስለምንታይ እግዚአብሔር አምላክ እንታይ ስለ ዝገበረልና ማዕረ ክንዲዚ ንሕጎስ ማለት እዩ። እግዚአብሔር አምላክ እስመ ገብረ ለነ ትፍስሕተ ወሐሴተ ዛቲ ዕለት ክብለና እንከሎ እግዚአብሔር አምላክ ካብ ሰማየ ሰማያት ወሪዱ ወዲ ሰባት ንሕና ደቂ ሰባት ወይ ድማ አዳም በቲ በዲልሉ ዝነበረ ግዜ ካብ ሰማየ ሰማያት መፅኡ ካብ ኩነኔ ናይ ሲኦል ካብ መከራ ናይ ሲኦል ካብ ሓዊ ናይ ሲኦል ንደቂ ሰባት ናብ መንግስተ ሰማያት ዘሰጋገረሉ እዋን ስለ ዝኾነ ትንሣኤ ሙታን በኩረ ትንሣኤ ኮነ ዝብለና ጎይታናን መድሓኒናን ኢየሱስ ክርስቶስ። ስለዚ እግዚአብሔር አምላክ ትንሣኤና ኣግሃደ ወበሞቱ ኣግሃደ ትንሣኤነ እግዚአብሔር አምላክ ብትንሣኤው ትንሣኤና ኣግሃደ። ስለዚ ወዲ ሰብ ኩሉ ግዜ ከምቲ እግዚአብሔር አምላክ ዝፈጠሮ ኣብ ገነት ክነብር ስብሃት እግዚአብሔር እናተመገበ ቀሊ ምስጋና ናይ እግዚአብሔር እናተመገበ ወዲ ሰብ ኣብ ሰማያት ክነብር ስለዝሓሰቡ ግን ብናይ ዲያብሎስ ምክሪ ብናይ ዲያብሎስ ቅንኢ ካብቲ ዝነበረ ፀጋ ወዲ ሰብ ተዋሂብዎ ዝነበረ ስለ ዝወረደን ስለ ዝተሓደገን እግዚአብሔር አምላክ ከዓኒ ነቲ ክብሪ ንሱ መሊስልና ማለት እዩ። እግዚአብሔር አምላክ ክብሪ መሊስልና ማለት እዩ። መከራ ስቃይን መግረፍትን ፀርፍን ናይ ወዲ ሰብ ግፍዕን ናይ ኩሉ ግፍዕን ተቀቢሉ እግዚአብሔር አምላክ ነቲ ክብሪ ንሱ መሊስልና ማለት እዩ። እዚ ክብሪ እዚ ድማ ንሕና ኩሉ ግዜ ኣብ ቤተ ክርስትያንና ብእግዚአብሔር አምላክ ዝሓገገልና ቅዱሳን መጻሕፍቲ ብቅዱሳን ፅሒፉ ብነቢያት ተነቢዩ ብቅዱሳን ድማ ፅሒፉን ደሪሱን ሕጊ ሓጊግልና ዝኸደ እግዚአብሔር አምላክ እንዳተኸተልና ቤተክርስትያንና እንዳገልገልና ቤተክርስትያንና እንዳተገልገልና እግዚአብሔር አምላክ እንዳመስገንና በዓላቱ እንዳክበርና ክንነብር እግዚአብሔር አምላክ በዚ መንገዲ እዚ ንሕግዞ ማለት እዩ። እግዚአብሔር አምላክ ወዲ ሰብ ኣብ ሲኦል ስለ ዝነብር ነበረ ዝኾነ ይኹን ቅድሚ ትንሣኤ ክርስቶስ ወዲ ሰብ ናብ ገነት ኣያትን ነይሩ። ወዲ ሰብ ናብ መንግስተ ሰማያት ኣያትን ነይሩ። እንታይ ደኣ ኣብቲ መከራ ሃጣኣት ኣብቲ ፍላፅ ናይ ሲኦላት ሃልሃልታ ሓዊ ኣብቲ ረመፅ ናይ ሲኦል እንዳተሰቃየ
ሳቀየ ብናይ ሲኦል ስቃይ እንዳተሰቃየ ነበር ነይሩ። እግዚአብሔር ኣምላኽ ግን እቶም ቅዱሳን ግን ይብሎም እግዚአብሔር ኣምላኽ ኩሉ ግዜ ኢድ እግዚአብሔር ስለ ዝነበረቶም ዋላ ኣብ ሲኦል ዋላ ኣብቲ ዝሳቀይዎ ኣብቲ ቦታ እንከለዉ ዝሳቀዩ ኣብቲ ምስቲ ኣብ ሲኦል እንከለዉ ኣይሳቀዩን ነይሮም ማለት እዩ። ኢድ እግዚአብሔር ስለ ደላቶም ማለት እዩ። ኢድ እግዚአብሔር እንተሃልይዎ ኩሉ ግዜ ዋላ ኣብ እሳት ሓዊ ይኹን ኣይትሳቀን ኢኻ ማለት እዚ ብሕልና ወዲ ሰብ ኣይግለፅን። እግዚአብሔር ኣምላኽ ግን ኣብ ሓድሽ ኪዳን ኣርኢና ማለት እዩ። አናንያ ወአዛርያ ወሚሳኤል ንጉስ ናቡከደነፆር ኣብ እሳት ሓዊ ክድርበዩ እንከለዉ እግዚአብሔር ኣምላኽ ኢድ እግዚአብሔር ኣምላኽ ዘለዋ ነፍሲ ኣብ እግዚአብሔር ተወኪላ እግዚአብሔር ኣሚና ንስም እግዚአብሔር ትስማዕ ነፍሲ ማለት እዩ መከራ፣ ጥሜት፣ ስቃይ፣ ማዕበል ኣብ ዝኾነ ይኹን ነቲ ናይ እግዚአብሔር ጻድቕ ኣየሳቅዮን እዩ ኢድ እግዚአብሔር ኣምላኽ ስለ ዘለዎ ግዜ ራህብ በዓሉ እግዚአብሔር ኣምላኽ ኣመጋግባ ኣርኢና ንነቢይ ኤልያስ ብግዜ ማዕበል ኣብ እሳት ማለት እዩ ብግዜ ኖህ ኣብ እሳት ኣብ ማይ እግዚአብሔር ኣምላኽ ኣብ ከርሲ ዓሳ ንነቢይ ዮናስ ኣርኢና ማለት እዩ። እግዚአብሔር ኣምላኽ ዘለዎ ሰብ ኢድ እግዚአብሔር ኣምላኽ ዘለዎ ሰብ ሞይቱ ኣይመውትን እዩ። ኣብቲ ከርሲ ዓሳ ኮይኑ 3 መዓልትን 3 ለይትን ከይመተ ማለት እዩ። ኣብ ከርሲ ዓሳ ኣቲኻ ሓንቲ ሰዓት ከመን ክፅናሕ ኣይትኽእልን ወዲ ሰብ ድሕሪ ዝተወሰነ ደቃይቕ ክመውት ኣየር ተስኢኑ ማለት እዩ። ስለዚ ኢድ እግዚአብሔር ኣምላኽ ስለ ዘለዎ ግን 3 መዓልትን 3 ለይትን ኣብ ከርሲ ኣብ ማዕበል ባሕሪ ኣትዩ ኣብ ከርሲ ዓሳ ኣትዩ 3 መዓልትን 3 ለይትን ፀኒሑ ስለምንታይ ኢድ እግዚአብሔር ስለ ዘለዎ እቶም ካልእ እውን ኩሉ ከምኡ ርኢና ንኣናንያ ወኣዛርያ ስለዚ ቅዱሳን ድማኒ ዋላ እቲ እሳት ናይ ሲኦል ኣየሳቅዮም ነይሩ ስለምንታይ ኢድ እግዚአብሔር ኣምላኽ ስለ ዘለዎ ማለት እዩ። ኢድ እግዚአብሔር ኣምላኽ ስለ ዘለዎ ልክዕ እቲ እሳት ማይ እዩ ንዓኻ እቲ እሳት ኩሉ ግዜ ቁሪ እዩ ንዓኻ እግዚአብሔር ኣምላኽ ካብ ኩሉ መከራ ይኽልክለካ ማለት እዩ። ካብ ኩሉ ነገር ይሕልወና ማለት እዩ። ስለዚ መኑ ዘይሃድገኒ ወይ ዘይፈልየኒ እምፍቅሩ ለክርስቶስ ጥሜትኑ ስደትኑ መከራኑ ክብል እንከሎ ነቢያት ወይ ድማ ክብሉ ከለዉ ቅዱሳን ነዚ ነገር እዚ ተመርኪሶም እዮም ማለት እዩ። እግዚአብሔር ኣምላኽ ንኣናንያ ወኣዛርያ ድማ ከምኡ ገይሩ ኣድሒኖም ካብቲ እሳት ስለዚ ቅዱሳን ዋላ ኣብ ሲኦል እንከሎ ነቲ እቲ እሳት ኣይነንድዶምን ነይሩ ኢድ እግዚአብሔር ኣምላኽ ኣብ ኢድ እግዚአብሔር ኣምላኽ ተዓቂቦም ነይሮም ነዚ ነገር እዚ እግዚአብሔር ኣምላኽ ግን ነቲ ዝሳቀ ዝነበረ ወዲ ኣዳም መፈፀምታ ገይሩ እስመ ተንሥአ ኮነ በኩረ ትንሣኤሁ ወበትንሣኤሁ ኣግሃደ ትንሣኤነ ይብለና ማለት እዩ። በኩረ ትንሣኤ ኾነ ብትንሣኤ ድማ ትንሣኤና ኣግሃደ ይብል ማለት እዩ። ስለዚ በዚ ዕለት ዳግም ትንሣኤ ድማ ጎይታናን መድሓኒናን ኢየሱስ ክርስቶስ ንሃዋርያ ዳግም ዝተገለፀሎም ማለት እዩ። ዳግም ተገሊፁ ትንሣኤ ሙታን ዝተረኣዮም ንማርያም መግደላዊትን ንዓዓ ነጊርዋ ናብ ኢየሩሳሌም ክሓልፉ ከም ዘለዎም ጥራይ ነጊርዋ እግዚአብሔር ኣምላኽ ስለዚ ንሳቶም ኩሎም ተጠራጢሮም ስለ ዝነበሩ እግዚአብሔር ኣምላኽ ድማ ነዚ ምጥርጣር እዚ ከርሕቅ ክብል ከእምኖም ክብል ድማ እግዚአብሔር ኣምላኽ ወበእፁ ወማዕፆ ወኣ ወይ ሰላም ለክሙ ኣህውየ ኢሉ ድማ ኣተዎም ብዕፁ ማዕፆ ገይሩ ማለት እዩ እግዚአብሔር ኣምላኽ ስለዚ ንሳቶም ድማ ፈርሑን ሰንበዱን ከምዚ ምትሃት መሲልዎም እግዚአብሔር ኣምላኽ ድማ ኣይትፍርሑ ሰላም ንዓኹም ይኹን ኣነ እየ ካብ ሙታን ተንሥአ ስለዚ ኣይትጠራጠሩ ረኣይዎ ኢደይ ዝተሸንከረ ብመስማር ረኣይዎ ጎነይ ብኩናት ዝተረግዘ ጎነይ ረኣይዎ ኢሉ ኣርኣዮም ማለት እዩ። ንሳቶም ድማኒ ኣሚን ሪኦም ኣመኑ ማለት እዩ። ስለዚ ሃዋርያ ቶማስ ድማኒ ተጠራጢሩ ስለዝነበረ ጎኒ ዳሕሲሱ ረኣዮሞ ኢዱ ድማ ተሸብረቀ ስለዚ ጎይታናን መድሓኒናን ኢየሱስ ክርስቶስ እዚ ዳግም ትንሣኤ እዚ ነብዕሎ ኩሉ ግዜ ንሃዋርያ ዳግማይ ኣብ እፁ ማዕፆ ኣብ ኢየሩሳሌም ኣትዩ ሰላም ለክሙ ኣህውየ ኢሉ ትንሣኤ ሙታን ዘጋሃደሎም ትንሣኤ ሙታን ከም ዝተንሥአ ከም ዝነገሮም ስለ ዝኾነ እዩ። ስለዚ እግዚአብሔር ኣምላኽና ትንሣኤና ኣግሂዱ ምስመትና ወዲ ሰብ እግዚአብሔር ኣምላኽ ንወዲ ሰብ ኩሉ ግዜ ጥለ እግዚአብሔር ኣምላኽ ምስጋና እግዚአብሔር ኣምላኽ እንዳተመገበ ንዘለዓለም ክነብር ስለ ፈጠሮ እቲ ፍጥረት ንሱ እቲ ባህሪ ንሱ ድማ መለሰልና ማለት እዩ። ወበእንተ ሔዋን ወበቀዳሚት ሔዋን ወበእንተ ሔዋን ተአጽወ ኆኃተ ገነት ኣብ ውዳሴ ማርያም ዝሓሙስ ክብሎም ከሎሲ ወበእንተ ሔዋን ተአጽወ ኆኃተ ገነት ወበእንተ ማርያም ድንግል ተርህወ ለነ ዳግመ ከፈለነ ንብላዕ ዕፀ ሕይወት ዘውእቱ ስጋሁ ለክርስቶስ ወደሙ ክብር ይብለና ማለት እዩ።
በታ ቀዳመይቲ ሔዋን ኣዴ ሔዋን ተዓጽዩ ገነት እፅ ብምብልዓ ካብቲ ዕፀ ገነት ብምብልዓ ማለት እዩ። ካብታ ዕፀ ህይወት ስለ ዝበላ በታ ካልአይቲ ሔዋን ኣዴ ማርያም ቅድስቲ ማርያም ድንግል ድማኒ ተኸፍተልና ንሳ ድማኒ ተከፍተለነ ወበእንተ ማርያም ድንግል ተረውሀለነ ወበእንተ ማርያም ድንግል ይብለና ማለት እዩ። ከመ ንብላ ዕፀ ህይወት ካብቲ ዕፀ ህይወት ክንበልዕ ድማ ተፈቀደልና ዘውእቱ ንሱ ድማ እቲ ዕፀ ህይወት ክንበልዖ ዝፍቀደና ዘሎ ድማ መን እዩ? ትንሳኤ ክርስቶስ ክንሳተፍ ወይ ድማ ትንሳኤ እቲ ናህና ክንብል ኣመንቲ እንድሕር ዳ ኮይና ትንሳኤ ዕፅ እዚ ክንበልዕ ተዋህበና ወበእንተ ማርያም ድንግል ተርህወ ለነ ብማርያም ድንግል ተኸፍተልና ተርህወ ለነ ዳግመ ከፈለነ ካልኣይ ድማ ወሃበና ንብላ ዕፀ ህይወት ካብቲ ዕፀ ህይወት ክንበልዕ ድማ ሃበና እሱ ድማ ዝውእቱ ስጋሁ ለክርስቶስ ወደሙ ክቡር ይብለና ማለት እዩ። እቲ ክንበልዖ ዝተፈቀደና ደምን ስጋ ክንሰትዮ ዝተፈቀደና ደም ክንበልዖ ዝተፈቀደና ደም ድማ ብዕለተ ዓርብ ኣብ ቀራንዮ ዝተሰቅለ ብዕለተ ዓርብ ካብ ጎኑ ዝፈሰሰ ደም ብዕለተ ዓርብ ካብ ጎኑ ዝፈሰሰ ማይ ተጠሚቅና ኢና ናብቲ ዳግም ዕፀ ህይወት በሊዕና ናብ መንግስተ ሰማያት ክንኣቱ ማለት እዩ። ስለዚ ትንሳኤ ሙታን ድማ በዚ ንሕና እንዳኽበርና ቤተክርስትያንና ከይድና ትንሳኤ ሙታን ተሳቲፍና ቤተክርስትያን ከይድና ተጠሚቅና ብማየ ጎቦ ቤተክርስትያን ከይድና ኣብ ቀራንዮ ዝተሰቅለ ስጉኡን ደሙ ዝፈሰሰን ተቀቢልና ኢና እዚ ትንሳኤ እዚ ንሕና ትንሳኤ ናይ ክርስቶስ ንሳተፍ ኢና ወይ ድማ ንክርስቶስ ስለና ተንስኡ እግዚኣብሔር ኣምላክ ኣሚንና ወልዲ ተወኪልና መንፈስ ቅዱስ ድማ ትንሳኤ ክርስቶስ ከም ዝተንስአ ኣኽቢርና ተፈሲህና ናብ መንግስተ ሰማያት ክንኣቱ እስመ ኣባይ ዛቲ ዕለት ኣባይ ይብለና ማለት እዩ። እዛ ዕለት እዚኣ ዓባይ ዕለት እያ ይብለና ማለት እዩ። ስለዚ እግዚኣብሔር ኣምላክ ዓብ ዕለት ገይሩልና ዓብ በዓል ገይሩልና ማለት እዩ። ስለምንታይ ካብቲ ስቃይ እሱ ስለ ዘድሓነና ካብ ናይ ዲያብሎስ መከራ ስለ ዘድሓነና ማለት እዩ። ሰንበት ከነኽብር ድማ እግዚኣብሔር ኣምላክ ይእዝዘና እዩ ማለት እዩ። ስለዚ ብዛዕባ ሰንበት ምኽባር ድማኒ ኣብ ዝመፅእ ዘሎ ንእሽተይ በዚኣ ቪድዮ ክሰድድ እየ ማለት እዩ። ሰንበትስ ዓባይቲ ገብረ ለነ ሰንበትስ ጻድቃን ኣብ ሰማያት መላእክቲ ብሰማያት ጻድቃን ኣብ ገነት ሓጥኣን ኣብ ሲኦል እንስሳ ዘገዳም ድማኒ ኣብ ጫካ በረኻ ያኽብርዎ እዮም ንሕና ድማ ከነኽብራ ሰንበት ክብርቲ ዕለት እያ። ወበእንተ ሰንበት ተፈጥረ ኣዳም ሔዋን ይብለና ውዳበ ኣብ ቤተ ኣምረ ማርያም ወበእንተ ማርያም ተፈጥሮ ኣዳም ወሔዋን ወበእንተ ሰንበት ተፈጥሮ በእንተ ኣዳም ወሔዋን ይብለና ማለት እዩ። ሰንበት ኩሉ ግዜ ምእንቲ ደቂ ሰባት እዩ ተፈጢሩ በዓል ናይ እግዚኣብሔር ስለ ዝኾነ ስለዚ ኣብ ቀፃሊ ከዓ እዚ ክንዘራረበሉ ኢና እና ስለዚ ብሩኽ ዳግም ትንሳኤ ይግበረልና ሰላም